Ja, nu ska jag prata om substantivet. Substantivet är en av de ordklassen i svenska språket. Substantiv لما عندي بزعبة substantiv ويدما بزعبة سن زبل قال حاد كابتم تشعت كفالات ناي سواسو ويدما ناي كفلي زربا زرعنا أبز حلفة كنا مهارينا مالتي substantiv كنا بكلنا ده مالتي سم مالتي type of word استفعال عينت قالت ويدما استفعال عينت أسمات علونا نابنت ناي منيخور مالت ناي سب أسمات مالتي ناي يور ناي إنسا أسمات ناي فيكستر مالت ناي أقرب ناي أتكلتي أسمات مالتي فورمال ناي نجارات ويدما ناي أقحو أسمات ناي أمنن مالت حدا أرست ويدما حدا تحسته أسمات ناتو كنزارب كلنا مالتيو فورتيلسر بزعبا ناي أقات أمتات ناي استفلا لي أقات أمتات كنزارب كلنا أسمات ناتو مالتيو شنسلور بزعبا سميتات ناي سميتات أسمات كنرينا مالتي ناي نوبسو كفهم أبنت كنرينا بزوغاني نعملت ناي منيخور مالت ناي سب أسمات إن بويكي إن ليراري en elev undantag exception ማለት እዩ undantag exception fully ነገራት ግን እንታይ ኣለውና et barn et khweni ሕጂ እቶም ዝበዝሑ ኣስማት ኣብ ቋንቋ ሽወደን ብn ዝጅምር ኣስማት ወይ ድማ ብn ጾታ ዝጅምር ኣስማት እዮም ዘለውና ገለ ግን ፍሉያት ነዚ n ord ወይ ድማ ነዚ ብn ዝጅምር ጾታ ዘይክተልዎ ኣለዎ كم أبنت إت بارن إت خواني قال كابتم فليز ولو أسمات نايسب مالتي قال إتهم زوج هجن بإن صوت هذا الجمرو أسماتهم زلون أب قان كشودن مالتي إن هوند أو إن فيسك حدا كلبي حدا عسان بلالنا مالتي زي إنساتاتهم مالتي إنساتات يور إن هوند ان فيسك زيهم بي ان جمريم مالت ان اورد يبلالكم مالتي ስለዚህ ኡንዳንቶን ጋለውና ኤክሰፕሽን አለውና ብዙውን ፍላት ናብነት ኤት ላዮን ኤት ዩር ኤት ፎር እዚኦም ገለ ካብቶም ኣዝዮም ውሕዳት ብኤት ዝጅምሩ ኣስማት ናይ እንስሳታት እዮም ተዘይኮኑ እቶም ዝበዝሑ ኣስማት ናይ እንስሳ ቢኤን ኦርድ ዝጅምሩ እዮም ማለት እዩ ብሉማ ቬክስተር ማለት እዩ ብሉማ ዕንበባ ሞሳ እዚኦም ቬክስተር ወይ ድማ ኣትክልቲ ኣብ ትሕቲ ኣትክልቲ ወይ ድማ ኣብ ትሕቲ ቬክስተር ንፅዋም ማለት እዩ ኣስማት እዮም ዕንበባ ማለት እዩ en ሞሳ ዝብሉ ኣስማት ማለት እዩ ካልእ ስቱል ዳቱር እዚኦም ከዓ ፎረሞል ኢልና ንፅኦም ናይ ነገራት ፎረሞል ነገራት ስቱል ማለት ኤን ስቱል ሓደ ኩርሲ ማለት እዩ ኤን ሱል ፀሓይ ማለት እዩ ኤን ዳቱር ኮምፒውተር ማለት እዩ ኤን ሌራ ኤን ጉልድ እዚኦም ከዓኒ ኤምነ ትሕዝቶ ወይ ድማ ኣርእስቲ ኢለኩም ስለዚ እዚኦም ገለ ኤምነ ወይ ድማ ትሕዝቶ እዮም ማለት ማዕድናት ማለት እዩ ካልእ ፎረቴልሰር ሌክሽን ይባሃል ኣብ ገለ ሌክኹን ማለት ክፍለ ግዜ ማለት እዩ ቴቭሊንግ ውድድር ማለት እዩ እዚኦም ካኒ ኣጋጣሚታት ማለት እዩ ሬድ ስላ ግሌዴ ፍርሒ ሓጎስ ሬድ ስላ ማለት ፍርሒ ማለት እዩ ግሌዴ ማለት ካኒ ሓጎስ ማለት እዩ እዚኦም ካኒ ሸንስላ ናትና ስምዒታት ንገልጽ ኣለና ማለት እዩ ናትና ስምዒታት በዚኦም ንገልጽ ኣለና ማለት እዩ ስለዚ ሱብስታንቲቭ ክንብል ከለና ነዚኦም ይመስል ሱብስታንቲቭ ካኒ ስም ኢልና ስለዚ ሓደ ነገር ወይ ድማ ሓደ ቃል ስም ዲ ኣይኮነን ክንፈልጥ ንሕዳ ደልና በዚኦም ክነለልዮ ንኽእልና ማለት እዩ በዚኦም ባህርያት እዚኦም ስም ድዩ ኣይስምን ክነለልዮ ንኽእል ማለት እዩ ኤን ኤት ፍሌራ ሞንጋ lite, mycket ዝብል እንድሕር ዳ ቅድሚ እቲ ቃል እንድሕር ዳ ሃልዩ
كل جزء اسم مالتي ان ات ان زجمرو علونا مبزحتيهم اسمات ودما قالات اب قانقا شودن بي ان زجمريهم اتم 75 ميتات بي ان زجمريهم اتم قالو استرفقان بي ات زجمريهم ماتيو از فليرا مونغا زبلكاني نبزحات مالتي ان ات ننصل اسمات نتقملهم كون كلو فليرا مونغا زبلكاني نبزحات ويدما ندرب اسمات نتقملو مالتي ስለዚህ በዚኦም ዝጅምር ድሕዳ ኮይኑ እቲ ቃል እንታይ ማለት እዩ ስም ምዃኑ ያ መዓልታት ዶጋር መዓልታት እንድሕር ወሲድና ኤን ፍሬዳግ ንብል ማለት እዩ ኤን ፍሬዳግ ኤን ሞንዳግ ኤን ቲስዳግ ኢና ንብል ስለዚ ኩሎም መዓልታት ብምንታይ ይጅምሩ ቢኤን ይጅምሩ ማለት እዩ ኤን ቲሜ ኤን ሚኑት ኤን ቲሜ ሰዓታት እውን ብምንታይ ይጅምር ቢኤን ይጅምር ኡንዳንቶግ ሕጅውን ኣብ ዘለና ኤት ዲግን ግን እዚኣ ብኤት ትጅምር ቃል ኣለና ማለት ተዘይ ኮይኑ እቶም ካልኣት ኣስማት ኤን ፍሬዳግ ኤን ቲስዳግ ብምልኦም ካብ ሶኒ ሶሉስ ረቡዕ ዘለው ሞንዳግ ቲስዳግ ኦንስዳግ ቶርሽዳግ ፍሬዳግ ዝብሉ ካልኦት ኤን ቲሜ ኤን ሚኑት ዝብሉ እዚኦም ብምልኦም እንታዮም ብምንታይ ይጅምሩ ብኤን ኦርድ ይጅምሩ ማለት እዩ ሓንቲ ግን እንታይ ኣላ ኤት ዲግን እና ንብል እምበር ኤን ዲግን ኣይንብልና ስለዚ እዚኣ ሓንቲ ኤክሰፕሽን ወይ ድማ ኡንዳንቶግ ኣለትና ማለት እዩ ኣብ ዶጓር ወይ ድማ ኣብ ግዜ ሞናደር ኦርስቲደር እዚኦም ድሕር ወሲድና እውን እቶም ዝበዝሑ እንታዮም ብኤን ኦርድ እዮም ዝጅምሩ ማለት እዩ ኤን ኦርድ ንኣብነት ሞናደር እንድሕር ከይና የኒዋሪ ቮር ካል ከም ኣብነት እንድሕር ወሲድካ የኒዋሪ ቮር ካል ስለዚ ካል እዚኣ ብኤት ኦርድ ትጅምር ተትኾን ነራ ካልት ምኾነት ነራ ሕጂ ግን ኤን የኒዋሪ ስለትብል የኒዋሪ ብኤን ትጅምር ቃል ስለዝኾነት ካል ሌልና ማለት ስለዚ የኒዋሪ ኤን እያ ካልእ ሆስተን እዚ ሕጂ ቤስት የምድ ፎርም ተቀይርሎ ናብ ሓደ ውስን ቅርፂ ሒዙሎ ተዘይኮይኑ ኤን ሆስት ኢና ንብል ማለት እዩ ኤን ሆስት ፎረን ናብ ውስን ኣመልካቲ ተቀይርሎ ወይ ድማ ናብ ውስን ቅርፂ ሒዙሎ ማለት እዩ ኤን ቮር ንብል ናብ ውስን ሽዑ ፎረን ይኸውን ማለት እዩ ስለዚ ኩሎም ኣዋርሕ ኩሎም ወቅትታት ናይ ኣብ ዓመት ዝርከቡ ኣብ ወቅትታት እንታይ ኢና ንጥቀም ኤን ኢና ንጥቀም ማለት እዩ ኤን ኦርድ ሱብስታንቲቭ ሰምስሉታር ፖ አ ብኤን ዝጅምሩ ኣስማት ኤን ኦርድ ማለት ብኤን ዝጅምሩ ኣስማት ብአ እንድሕር ዳ ዝውድኡ ኮይኖም ኩሉ ግዜ እንታይ ኣለዎም ኤን ማለት እዩ ኤን ጋታ ኤን ክሮና ኤን መኒኻ ኡንዳንቶግ ሕጂ ካልኦት ኤክሰፕሽንስ ኣለውና ኤት ድራማ ኤት ኦጋ ክንብላ እዚኦም ብአ ይጅምሩ ብይውድኡ ክልቲኦም ራዮም ኦጋ ብኦ ይወዲሎ ኤት ድራማ ብኦ ወዲሎ ከምዚኦም ዝበሉ ውሕዳት ተዘይኮኑ እቶም መብዛሕትኦም ብኦ ዝውድኡ ኣብ መወዳእታ ናይቲ ቃል ኩሉ ግዜ መብዛሕትኡ ግዜ ኤን ኦርድ ኢና ንጥቀም ማለት እዩ እቲ ቃል ናትና ብኣረ እንድሕር ዳ ዝውድኡ ኮይኑ እቶም ዝበዝሑ ቃላትና ወይ እቶም ዝበዝሑ ኣስማት ብኤን እዮም ዝጅምሩ ንኣብነት ኤን ሌራረ ሕጂ ኣረ ኤን ሌራረ ኣረ እዚኣ ኣረ ኤን ሌራረ ኤን ስቶኮልማረ ስለዚኦም ኣረ እዮም ዝውድኡ ኣብ መወዳእታ ናይቲ ቃል ኣረ ኣለና ብኤን ከዓ ይጅምሩ ማለት እዩ ኣብዚ ኸ ኡንዳንቶግ ኣለና ኤት ኣልታረ እንታይ ማለት እዩ ኣብ እምነት ዘለዉ ሰባት ዝፅልሉ ቅዱስ ቦታ ኢሎም ዝሓስብዎ ማለት እዩ ሰባት ተኣኪቦም ናብ ኣምላኾም ጸሎት ዘብጽሕሉ ቦታ እንድሕር ዳ ኮይኑ ኣልታረ ይበሃል ማለት ስለዚ ኤት ኣልታረ ኢና ንብል ስለዚ እዚኣ ሓንቲ ኤክሰፕሽን ወይ ድማ ኡንዳንቶግ ነዚ ኤን ኦርድ ዘይንጥቀመላ ቃል ማለት እዩ ተዘይኮይኑ እቶም ዝበዝሑ ዳርጋ ነስታን ኩሎም ኣስማት ብኣረ እንድሕር ዳ ዝውድኡ ኮይኖም ኤን ኦርድ እዮም ማለት እዩ ዶም ዝውድእ እንድሕር ኮይኑ መወዳእታ ናይቲ ቃል ዶም እንድሕር ኮይኑ ንኣብነት ኤንኹክ ዶም ክሪስተንዶም
ሕማም ክርስቲያኒቲ ወይ ድማ ክርስቲያን ሃይማኖት ክርስቲያን ማለት እዩ ዶም ይውድሎ ማለት እዩ ዶም መን ምክንያቱ እዚኣ ክሪስተንዶመን ኤን ክሪስተንዶም ነራ ድሕሪኡ እዚኣ ኤን ክሪስተንዶም ተልካ ኡበስቲያመንት ኮይኑሎ ኡበስቲያመንት ዘሎ ዘይተወሰነ ኣመልካት ኮይኑሎ ናብ ክሪስተንዶመን ድሕር ተቀይሩ ግን ናብ ሓደ ውስን ቅርፂ ሒዙሎ ማለት ስለዚ ኤንወይ ብዶም ዝውድ እንድሕር ዳ ኮይኑ እቲ ስም ረኺብና ዘለና ኩሉ ግዜ እንታይ ኣለዎ ኤን ኣለዋ መጀመርያ ማለት እዩ ብኤልሴ ኤልሴ ዝውድ እንድሕር ኮይኑ እውን ኤን ኦርዲ ማለት እዩ ኤን ሮሬልሴ ኤን ስትሬልሴ ኤን ሮሬልሴ ማለት ምንቅስቃስ ማለት እዩ ኤን ስትሬልሴ ከዓኒ ምምራሕ ማለት እዩ ንሓደ ነገር ክትመርሕ ከለካ ንኣብነት ንሃገር ወይ ንምምሕዳር ወይ ንዞባ ክትመርሕ ከለካ ኤን ስትሬልሴ ንብል ማለት እዩ ስለዚ ኤት ፈንገልሴ ሓንቲ ፍለይቲ ኤን ደይቲ ወስድ ፈንገልሴ ብኤልሴ ትውድእ መወዳእታ ቃላት መወዳእታ ናይዛ እስም እንታይ ኤልሴ ትውድእ ግን ኤንዶ ኤት ኦር ትወስድ ማለት ስለዚ ብጀካ እዚኣን ገለ ከዓ ውሕዳት ምናልባት ውሕዳት ኩሎም ኤን እዮም ዝውድኡ ኤን እዮም ዝጅምሩ ኤን ኦር እዮም ማለት እዩ ብኤልሴ ዝውድእ እንድሕር ዳ ኮይኑ እቲ ስም ማለት እዩ ሄት ብሄት ዝውድእ እንድሕር ዳ ኮይኑ እቲ ቃልቲ ስም እውን ኤን ኦርድ ይወስድ ማለት እዩ ኤን ኦርድ ማለት ኤን ፆታ ንገብረሉ ማለት እዩ ንኣብነት ኤን ስቮግሄት ኤን ፐርሶንሊግሄት ኤን ስቮግሄት ኤን ፐርሶንሊግሄት ስቮግሄት ድኻም ማለት እዩ ኤን ፐርሶንሊግሄት ከዓኒ ሰብኣውነት ማለት እዩ አይኤንጂ ወይ ከዓ ኤን አይኤንጂ ዝውድእ እንድሕር ዳ ኮይኑ እዚ እውን ኤን ኦርዲ ማለት እዩ ንኣብነት ኤን ፓርከሪንግ አይኤንጂ ወዲሎ ኤን ፓርከሪንግ አይኤንጂ ወዲሎ አይኤንጂ እንደገና ኤን ሆይኒንግ እዚ ሕጂ ኤን አይኤንጂ ወዲሎ ኤን አይኤንጂ ወዲሎ ስለዚ ሓደ ቃል ብአይኤንጂ ወይ ድማ ኤን አይኤንጂ እንድሕር ዳ ዝውድእ ኮይኑ እቲ ቃል ወይ ድማ እቲ ስም ኤን ኦርድ ማለት እዩ ብቅድሚቱ ኤን ንውስኸሉ ማለት እዩ ከምዞም ፂሕና ዘለና ኤን ፓርከሪንግ ኤን ሆይኒንግ ኤን ፓርከሪንግ ማለት መዕሸጊ መኪና ማለት እዩ መኪና ንዕሽገሉ ማለት እዩ ኤን ሆይኒንግ ከዓኒ ቁመት ብራኸ ማለት እዩ ብራኸ ወይ ድማ ቁመት ንላዕሊ ማለት እዩ አይ ኦ ኤን እዚ እንድሕር ኮይኑ ኣዮን በዚ ዝውድእ እንድሕር ኮይኑ እቲ ቃል እውን ኤን እዩ ማለት እዩ ኤንስታኹን ኤን ሬልዮን ኦኬ ኢዝም ብኢኤስኤም ዝውድእ እንድሕር ኮይኑ ብኢዝም ዝውድእ እንድሕር ኮይኑ እቲ ስም ናትና መወዳእታ እውን እንታይ እዩ ብኤን ኦርዲ ዝጅምር ማለት እዩ ንኣብነት ኤን ሪያሊዝም እዚ ኡበስቲያምድ እዩ ሪያሊዝመን ከዓኒ ቤስተምድ ፎርም ተባሂሉ ማለት እዩ ሶሻሊዝመን ካልእ ናድ እንድሕር ኮይኑ እውን ኤን ኦርድ ንጥቀም ብናድ እንድሕር ዳ ዝውድእ ኮይኑ እቲ ቃልናትና እንታይ ንጥቀም ኤን ኦርድ ንጥቀም ቢግ ናድ ቲስትናደን ቢግ ናድ ማለት ህንፃ ማለት እዩ ቲስትናደን ከዓኒ ስቕታውነት ስቕ ምባል ማለት እዩ ሳይለንስ ማለት እዩ የስ የፕ ሲንጉላር ኦክ ፕሉራል ሕጂ ድማ ብዛዕባ ሲንጉላር ኦክ ፕሉራል ሱብስታንቲቭ ክንሪኢና መጀመርያ ግን ብዛዕባ ሲንጉላር ሱብስታንቲቭ ክንሪኢና ሲንጉላር ሱብስታንቲቭ ኣብ ኡበስቲያምድ ኦክ ቤስቲያምድ ፎርም ተባሂሉ ኣብ ክልተ ንመቕሎ ማለት እዩ ኡበስቲያምድ ፎርም ማለት ብዛዕባ ሓደ ነገር ዘይንፈልጦ ወይ ድማ ብዛዕባ ሓደ ነገር ኣቐዲምና ደይረኣና እንደይተዛረብናሉ ነገር ክንዘራረብ ከለና ብኡበስቲያምድ ፎርም ወይ ድማ ብዘይተወሰነ ኣመልካቲ ጌርና ንዛረብ ማለት እዩ ቤስቲያምድ ፎርም እንድሕር ዳ ኮይኑ ግን ብዛዕባ ዝተወሰነ ነገር ብዛዕባ ኣቐዲምና ንፈልጦ ነገር ብዛዕባ ኣቐዲምና ምናልባት ዝተዘራረብናሉ ነገር እቲ ዝሰምዐና ዘሎ ሰብ
ብዛዕባ ምንታይ ንዛረብ ከም ዘለና ዝፈልጥ እንድሕር ኮይኑ ብቤስት የምድ ፎርም ጌርና ንገልጸሉ ማለት እዩ ወይ ንዛረብ ንኣብነት ኡ ቤስት የምድ ፎርም ክንብል ከለና ኤን ስቱል እንድሕር ኢልና ሓደ ኩርሲ ንብል ኣለና ማለት እዩ ሓደ ኩርሲ ስለዚ ኣይናይ ኩርሲ ብዛዕባ ኣይናይ ኩርሲ ይዛረብኩም ዘለኹ ወላ ሓደ ዝፈልጥ የለን ማለት እዩ ኤን ስቱል ንኣብነት ካንዱ ሄምታ ኤን ስቱል ትልመይ ካንዱ ሄምታ ኤን ስቱል ትልመይ ኩርሲ ዶ ክተምፅለይ ትኽእል እንድሕር ኢለካሲ ኣየንቲ ኩርሲ ከድካ ዝኾነ ኩርሲ ልኢልካ ክትምፅለይ ንምንታይ ካልእ ኩርሲ ደይ ተምፅለይ ክብለካ ኣይክእልን ምክንያቱ ሓደ ኩርሲ ምፅለይ ኢለካ ከድካ ዝኾነ ኩርሲ ክተምፅለይ ትኽእል ኢኻ ማለት እዩ ስለዚ ብዛዕባ ኣየነይቲ ኩርሲ ይዛረብኩም ዘለኹ ንጹር ኣየለኹን ማለት እዩ ግልጽ ኣይኮነን ዝኾነ ኩርሲ ክተምፅእ ትኽእል ኢኻ ብዛዕባ ቤስት የምድ እንድሕር ትዛረበልካ ቤስት የምድ ፎርም እንድሕር ኮይኑ ግን ሓደ ውስን ዝኾነ ብዛዕባ ሓደ ፍሉጥ ዝኾነ ነገር ንዛረባልና ማለት እዩ ብዛዕባ እዚ እንድሕር ንዛረበልና ስለዚ ደን ስቱለን ንብል ማለት እዩ ኡ ቤስት የምድ ደሩ ናብ ቤስት የምድ ክንቀይሮ ከለና እንታይና ነዚ ኤን ስቱል ዝነበረ ነዛ ኤን ዝነበረት ብቕድሚት ብድሕሪት እንድሕር ኣምፂና ብድሕሪት እታ ቃል ወይ ድማ ብድሕሪት እታ ስም እንድሕር ኣምፂና ስቱለን ትኾን ሞ ቤስት የምድ ፎርም ትሕዘልና ማለት እዩ ሽዑ ኣብ ቅድሚኣ እንታይ ንውስኽ ከላ ደን ንጥቀም ማለት እዩ ስለዚ ደን ስቱለን ሕጂ እታ ኩርሲ ወይ ድማ እቲ ኩርሲ ይብል ኣለኹ ኣየናይ ኩርሲ ምዃኑ ወይ ኣመልኪተ የርእየካ ኣለኹ ወይ ድማ ኣበየናይ ቦታ ከም ዘላ ይነግረካ ኣለኹ ማለት እዩ ስለዚ ካንዱ ሄምታ den där stolen framför dörren እንድሕር ኢለካ ካንዱ ሄምታ den där stolen som står framför dörren እንድሕር ኢለካ እታ ኣብቲ ቅድሚ ማዕጾ ደላ ኩርሲ ዶ ክተምፅለይ እንድሕር ኢለካ ኣየንቲ ኩርሲ ብዛዕባ ኣየንቲ ኩርሲ ይዛረብኩም ዘለኹ ይርድአካ ኣሎ ማለት እዩ ስለዚ ግሉጽ ብሩህ እዩ ዘሎ ንዓኻ ንዓይን ማለት እዩ ስለዚ ብዛዕባ ሓደ ነገር ውስን ዝኾነ ፍሉጥ ዝኾነ ዝተገልጸ ነገር ትዛረብ እንድሕር ኢልካ ብቤስት የምድ ፎርም ጌርና ንገልጾ ማለት እዩ ብዛዕባ ሲንጉላር ክንዛረብ ፀኒሕና ፕሉራል ፎርም ካልኡና ኣብ ፕሉራል ፎርም እውን ኡ ቤስት የምድ ፎርም ኣለና ቤስት የምድ ፎርም ካልና ዘይውስንን ውስንን ኣመልካትን ማለት እዩ ብዛዕባ ኡ ቤስት የምድ ፎርም ክንዛረብ እንድሕር ኮይና ንኣብነት ስቱል ኡ ቤስት የምድ ኢልና ኡ ቤስት የምድ ፎርም ኮይኑ ፕሉራል ክኸውን ከሎ እንታይ እዩ ዝኸውን እንታይ ይኸውን ፍሌራ ንውስኸሉ ሞ ስቱላር ነዛ ስቱል ዝነበረት ኦ ኣር ንውስኸላ ስቱላር ኦ ኣር ወስኸና እንታይ ንገብራ ስቱላር ንገብራ ቤስት የምድ ፎርም እንድሕር ኮይና ከዓ እንታይ ክንውስኸላ ነዚያ ማለት እዩ ስቱላር ኤንኦ ክንውስኸላ ኢና ማለት እዩ ኤንኦ ክንውስኸልና ዶም ስቱላርና ሕጂ ኣብዚ እንታይ ኣብዚ ኤን እዩ ዘለና ኣብዚ ከዓኒ ፍሌራ ኣለና ኤን ንሓደ ማለት እዩ ሲንጉላር ይገልጸልና ኣሎ ኣብዚ ፍሌራ ከዓ ንብዙሕ ምዃኑ ይገልጸልና ኣሎ ክልቲኦም ግን ኡ ቤስት የምድ ፎርም እዮም ደለዉ ዘይውስን ቅርፂ ሒዞም ኣለዉ ወይ ድማ ብዘይውስን ኣመልካት ንዛረባልና ማለት እዩ ክልቲኦም እዚ ንብዙሕ ፕሉራል እዚ ከዓኒ ሲንጉላር ግን ክልቲኦም ኡ ቤስት የምድ ፎርም ኣለዉ ማለት እዩ ደን ስቱለን እንድሕር ኢልና ንሓደ ቤስት የምድ ዝኾነ ንገልጽ ኢልና ኣብዚ ከዓኒ ስቱላርና ብዙሓት ስለ ዝኾኑ ንብዙሓት ዶም ንጥቀም ማለት እዩ ዶም ስቱላርና ኣብ መወዳእታ ናብ ቤስት የምድ ፎርም ፕሉራል ክንቀይሮ እንድሕር ኮይና ነቲ ስቱላር ዝነበረ እንታይ ወሲኽናሉ ኤንኦ ወሲኽና ቤስት የምድ ፎርም ጌርናዮ ብድሕሪኡ ኣብ ቅድሚኡ ዶም ወሲኽናሉ ማለት እዩ ዶም ስቱላርና የስ ኤንፍሊካ ሓንቲ ጓል ኣለና ብዛዕባ ኣየነይቲ ጓል ምዃና ኣይንፈልጥን ሓንቲ ጓል ጥራይና ስለዚ ንኣብነት ኤግዛምፕል እንድሕርዳ ዴፊኒስ ኤንፍሊካ ክላስሩመት እንድሕር ኢለ ንሓደ መሳርሕቲ ወይ ድማ ንሓደ ሰብ ሓንቲ ጓልሲ ኣብቲ ክላስ ኣላ እንድሕር ኢለሲ ነታ ጓል ኣይፈልጣኒ ብዛዕባ ሓንቲ ጓል ይዛረቡ ከም ዘለኹ ጥራይ ዝፈልጥ ኣየንቲ ጓል ምዃና ኣይፈልጥኒ ብዛዕባ መን ይዛረቡ ከም ዘለኹ ኣይፈልጥኒ ብዛዕባ ሓንቲ ጓል ጥራይ ምዃኑ ይሰማዕ ኣሎ ማለት ስለዚ ንመጀመርያ ግዜ ይዛረቡ ኣለኹ ማለት እዩ ስለዚ ንሓደ ነገር ብዛዕባ ሓደ ነገር ክዛረብ ንመጀመርያ ግዜ ክትዛረብ ከለኻ ብኡ ቤስት የምድ ፎርም ጌርካ ትዛረብ ማለት እዩ ስለዚ እዚ ሲንጉላር ኡ ቤስት የምድ ሲንጉላር ፎርም ዝነበረ ናብ ቤስት የምድ ክትቀይሮ እንድሕር ኮንካ እንታይ ኢለኩም ነዛ ኤን ዘላ ብቅድሚት ናይታ ቃል ተምፃ ሕጂ ኣብዚ ብምልእታ እዛ ኤን ዘላ
ناب دحرتا قال ويد ما دحرتا سمو سيدنا ستولن غيرنا يعني يرنا ناب بيستمد فورم كيرا خلينا ابزي جن فليكا ب ا زود نحدا كوينو اتي قال اتي سم كل غيزه ب ا سجمر نحدا كوينو ان طراينا نوسخلو ناب بيستمد فورم كيرا خلينا ناب بيستمد سينجولار فورم ناب وسن نصل عملكات خنق كيرا خلينا تاينا ان طراينا نوسخلو ان خميت كونه den flickan حجي اتاغوال نبللنا اتاغوال يعلى كان اتاغوال اتا تمال زرخبنا يا غوالسي ارتراوتيا ابنت den flickan som vi träffade i stan kommer från Eritrea. Den flickan som vi träffade i stan kom från Eritrea. تياتمالي اب كتما زرخمنا غوالسي كاب ارترا مصيا سمي ويد ما كاب ارترا مصات الماتي سلازي بزعبا عينتو غالي زربا كخم زلخو ردي ريخي على خان صخاو مالتي تمالسي خلتينا خونا رخيمنا لنا سلازي بزعبا عينتي ويد ما بزعبا من يزربكم زلخو يردا كالو مالتي سلازي اتاتمالي زرخمنا اتاتمالي اب كتما زرخمنا غوالسي كاب ارترا مصيا ويد ما كاب ارترا مصيا نبلالنا ماتي flickan som vi träffade henne i stan kom från Eritrea. Kunde väl نخلنا عمتي. بزحات نحكينا نك flickan زلا أجا flickan يرا نحنا بزح نكيرو خلنا بآز جمر الحدا خوينو مناب أو بس يمد plural form هم كيرا نحكينا نتي A ويدما نتي O علينا نتاخد نسخلنا OR OR sådär flera flickor بزحات أوالد ويدما بزحات كورازو نبلالنا مالتي سلازي ازون بزحات أوالدنا نبلزلنا نبل كن منيوم بعل منيوم عين فلتنا جن بزحات أوالد نبلالنا مالتي نبد بيستم الفورم ويدما نابوسن عملكات سم انكيرون حدا خوينا فليكور نا ان او ترانوس خلو ماتي ان او خميت كونا دوم فليكورنا يس قال ان هاند نبدا جامب نقبل هاند ان هاند حدا ايد وبيستم الفورم زلو حدا ايد ان هاند دحري ناب بيستم الفورم سينجولار نصل اب نصل نازلنا زي اب بيستم الفورم ندحدات كيرو هنكا دن اب كلمه انت هاندن اذا ان بقلميت نبرت ندحريت نغبرا دحريو هاندن تكون لنا هاندن ايد مالتي حدا ايد جزي حدا ايد نبلالنا دن هاندن ندحرنا ግን بزعبا اينيت ايد يزاربكم زلخو ግልጽ ወይ ካ ብርሂ ናዓኻ ማለት ወይ ናዓኺ ስለዚ ሃንሃር ኤን ሃንድ ኢድ ኣለዎ ያ ክንብል ንኽእልና ማለት እዩ ደን ሃንደን እንድሕር ኢለ ግን እታ ኢድ ይብል ኣለኹ ማለት እዩ ስለዚ ብዛዕባ ኣየነይቲ ኢድ ይዛረብኩም ዘለኹ ንዓኻ ንፁር ብሩህን እዩ ማለት እዩ ፕሉራል فليرا هندر حجبزي قال زي حقاوين ويد ما حق زي كتلو almost حقي بوزح يبلون عبد نايك أنقش ودن جن قال بوزحات كلام كان حق زي كتلو نعمت ناتهم vocal تغيروا ناتهم vocal صغير نعمت hand as نبره ناب فليرا غير كله ويد ما ناب plural وبستعمل form غير كله as نبره ناب a يغير كل تنت بدلو بالعلي فوب ريكوردلو كلتا نتزلو ماتيو ناب اي غير ماتي لازم تايقير له فوكال ناتو قير له لازم فليرا هندر شو ناب بيستم الفورم تقير لها ناطريت وصل هندرنا دوم هندرنا زي نوسنات دوم اتم اعداو نبلالنا ماتيو اتم اعداو راست عرفت ماتيو ان راست عرفتي مالتي دن راستن
ደን ራስተን እዚ ቤስተምድ ፎርም ውስን ቅርጽ ወይ ድማ ናብ ውስን አመልካት ስም ቀየርና ኣለና ፍሌራ ራስተር ኤአር ወስኽናሉ ኤአር ራስተር ራስት ነይሩ ኤአር ገርናኒ ፍሌራ ገርና ራስተር ዶም ራስተርና ኤት ዝጅምሩ ቃላት ካለው ኢልና ብኤት ኦርድ ዝጅምሩ አስማት አለው ኤት ኦርድ ናምነት ኤት ኹንከ ሽዑ ነዚያ መወዳእታ ዘላ ቃል ካብዚያ እንታይ ንውስኸላ ሓንቲ ቴ ጥራይ ንውስኸላ ምክንያቱ ኤ ኣለዋ መወዳእታ ሓንቲ ካብዚአን ቴ ጥራይ ወስኽና ቤስተምድ ፎርም ንገብራ ማለት እዩ ዴት ኹንከት ፍሌራ ኹንከን ዶም ኹንከና ስለዚህ ኣብዚ ንሪኦ ዘለና ብኤት ዝጅምር እንድሕር ኮይኑ እቲ ቃል ብኤት ዝጅምር እንድሕር ኮይኑ ሓደ ቃል ናቱ ፕሉራል ናቱ እንታይ ዝኸውን ኤን ቢኤን ጌርና ፕሉራል ወቤስተምድ ፎርም ንገብሮ